Think and Grow Rich፣ ሕሰብ እሞ ክትህብትም። ደራሲ ናፖልዮን ሂል፣ ትርጉም ሚካኤል ኣዳም። ምዕራፍ 4፣ ባዕላዊ ምዝኽኻር። ንትሕተ ውኖ ኣእምሮና ክንጸልወሉ ዘኽእል ኣገባብ። ናብ ሃብቲ ዘብጽሕ ሳልሳይ ስጉሚ። ባዕላዊ ምዝኽኻር ክንብል ከለና፣ ብመንገዲ ሓሙሽተ ህዋሳት ናብ ኣእምሮ ዝበጽሕ ኩሉ ዓይነት ባዕልና ንባዕልና እንህቦ ርእይቶ ማለት ኢና። ባዕላዊ ምዝኽኻር ባዕልኻ ንገዛእ ርእስኻ እትህቦ ሓሳብ ወይ ርእይቶ እዩ። ባዕላዊ ምዝኽኻር እምበኣር ኣብ መንጎ ትሕተ ውኖን ንቑሕ ኣእምሮን ከም መራኸቢ ድልድል ኮይኑ የገልግል። እቶም ንንቑሕ ክፋል ኣእምሮ ዝዕብልሉ ሓሳባት እወንታውያን ይኹኑ ኣሉታውያን ብዘየገድስ፣ ብሕጊ ባዕላዊ ምዝኽኻር ናብ ትሕተ ውኖ ኣትዮም፣ ብመሰረት እቶም ሓሳባት ማለት እቶም ንንቑሕ ክፋል ኣእምሮ ዝዕብልሉ ሓሳባት እወንታውያን ይኹኑ ኣሉታውያን ብዘየገድስ፣ ብሕጊ ባዕላዊ ምዝኽኻር ናብ ትሕተ ውኖ ኣትዮም፣ ብመሰረት እቶም ሓሳባት ማለት እቶም እወንታውያን እወንታዊ መዳይ፣ እቶም ኣሉታውያን ድማ ብኣሉታዊ መዳይ ይጸልውዎ። ሰብ ነቶም ብመገዲ እቶም ሓሙሽተ ህዋሳት ናብ ትሕተ ውኖ ኣእምሮ ዝበጽሑ ሓሳባት ክቋጻጸሮም ዘኽእል ብቕዓት ብተፈጥሮ ተዋሂብዎ እዩ። እዚ ግን ኩሉ ሰብ ነዚ ብቕዓት እዚ ይጥቀመሉ ማለት ኣይኮነን። ወዲ ሰብ ነዚ ብቕዓት እዚ ብዙሕ ኣይጥቀመሉን እዩ። እዚ ብኩራት እዚ ድማ እዩ ነቲ ስለምንታይ እዩ ብዙሕ ሰብ ኣብ ድኽነት ዝነብር ዝብል ሕቶ ዝምልስ። ትሕተ ውኖ ኣእምሮና ከም ስቡሕን ልሙዕን ሜረት ይመስል። እዚ ሜረት እዚ ሽሕ እኳ ስቡሕ እንተኾነ፣ ዘይጽሩይ ዘርኢ እንተተዘሪእዎ ግን ማእለያ ዘይብሉ ጻህያይ ከም ዝበቁል ፍሉጥ እዩ። ሓደ ሰብ ንትሕተ ውኖ ኣእምሮኡ ብእወንታዊ ሓሳብ ካብ ምምጋብ እንተበኺሩ፣ ኣዕነውቲ ሓሳባት ናብ ትሕቲ ውኖ ኣእምሮ ሰላሕ ብምባል ይኣትዉ እሞ ይቋጻጸርዎ። ባዕላዊ ምዝኽኻር እምበኣር ነዚ ዝቋጻጸር ኣገባብ እዩ። ኣብ ኢድካ ገንዘብ ከም ዘሎ ጠምትን ይሰማዓካን። ንኽቱር ድሌት ናብ ተጨባጢ ነገር ኣብ ምልዋጥ ዝሕግዙ ሽዱሽተ ኣገባባት ጠቒስና ነይርና። ኣብቲ ሻድሻይ ኣገባብ፣ ነቲ ኣብ ጽሑፍ ዘስፈርካዮ ክቱር ድሌት መዓልታዊ ብዓውታ ከተንብቦ ከም ዘለካ መምርሒ ተዋሂቡካ ነይሩ። እዚ ብሓገዝ ፍጽምቲ እምነት ኣብ መንጎ ክቱር ድሌትካን ትሕተ ውኖ ኣእምሮኻን ርክብ ኣብ ምፍጣር ኣገዳሲ እዩ። ነዚ ተግባር እዚ ብምድግጋም ናይ ሓሳባት ልምዲ ከተማዕብል ትኽእል። እዞም ሓሳባት ኣብቲ ንኽቱር ድሌትካ ናብ ሃብቲ ንምልዋጥ ትገብሮ ጻዕሪ ዝድግፉኻ እዮም። ኣብዚ ምንባብ ኣቋርጽ። ናብ ምዕራፍ 2 ተመሊስካ ድማ ነቶም ሽዱሽተ ኣገባባት ብጥንቃቐ ኣንብቦም። ኣብቲ ሻድሻይ ኣገባብ፣ ነቲ ንኽቱር ድሌትካን ውጥንካን ዝሓጸ ሓጺር ጽሑፍ መዓልታዊ ብዓውታ ከተንብቦ ከም ዘለካ ተጠቒሱ ኣሎ። እቲ ንባብ ግን ተራ ንባብ ዘይኮነስ ብስምዒት ክኸውን ይግባእ። ትሕተ ውኖ ኣእምሮ ነቶም ስምዒት ዝተሓወሶም ሓሳባት ጥራይ ከለልን ናብ ግብሪ ከተርጉምን እዩ ዝዓዪ። ንኹሎም እቶም ኣብዛ መጽሓፍ ዘለዉ ሕግታት ብዝግባእ ክትርድኦም እንተኾንካ፣ ነዛ መጽሓፍ ደጋጊምካ ከተንብባ ወይ ክትሰምዓ ከድልየካ እዩ። ብዙሓት ንሕጊ ባዕላዊ ምዝኽኻር ኣድማዒ ውጽኢት ኣይረኽብሉን እዮም። ምኽንያቱ ኣብቶም ኣብዛ መጽሓፍ ተገሊጾም ዘለዉ ሕግታት እኹል ኣፍልጦ ከጥርዩ ስለ ዘይከኣሉ እዩ። ትሕተ ውኖ ኣእምሮ ብተራ ስምዒትን ዘይተሓወሶን ቃላት ክጽሎ ኣይክእልን እዩ። ስምዒት ብተሓወሶም ቃላትን እምነትን ንትሕተ ውኖ ኣእምሮኻ ክትጸሉ እንተዘይክኢልካ ድማ ኣድማዒ ውጽኢት ክትረክብ ክጸግመካ እዩ። ሓሳባትካን ስምዒትካን ክትቋጸጸሮም ምስ ዘጸግሙኻ ተስፋ ኣይትቑረጽ። ገለ ከይሃብካ ገለ ከም ዘይርከብ ኣይትረስዕ። ኣብቲ እትገብሮ ፈተነ ዘይምሕላል ኣጽዋርካ ክኸውን ይግባእ። ዋጋ ናይቲ ክትረኽቦ እትቃለስ ዘለኻ ዕላማ ካብ ዋጋ ናይቲ ንዕኡ ንምርካብ እትህቦ ኩሉ ከም ዝዓዝዝ ትውስን ንስኻ በይንኻ ጥራይ ኢኻ። ሕጊ ባዕላዊ ምዝኽኻር ናይ ምጥቃም ክእለትካ ኣብቲ ሓደ ሓሳብ ኣብ ውሽጥኻ ሃልሃል ዝብል ክቱር ድሌት ክሳዕ ዝፍጠር ብዘሎ ኣተኩሮኻ ናብቲ ሓሳብ ናይ ምእንፋት ክእለትካ እዩ ዝምርኮስ። ኣተኩሮኻ ብኸመይ ከተሐይል ይከኣል? ነቶም ኣብ ካልኣይ ምዕራፍ ዝተጠቕሱ ኣገባብ ኣብ ተግባር ከተውዕሎም ኣብ ትጅምረሉ እዋን ግድን ሕጊ ኣተኩሮ ክትጥቀመሉ ኣለካ። ኣተኩሮኻ ግን ብኸመይ ከተዕቢ ይከኣል? ኣብቶም ሽዱሽተ ኣገባባት መጠን ናይቲ እትደልዮ ገንዘብ ብንጹር ኣቐምጥ ዝብል መምርሒ ኣሎ። ነዚ ብኣድማዕነት ንምትግባሩ ብዘሎ ኣተኩሮኻ ኣብቲ ገንዘብ ግበሮ። ኣዒንትኻ ብምዕማት እቲ ገንዘብ ኣብ ኣእዳውካ ከም ዘሎ ኮይኑ ክሳዕ ዝስምዓካ ተለማመድ። ነዚ ምልምማድ መዓልታዊ ሓደ ግዜ ፈጽሞ። ማዕረ ማዕሪኡ ነቲ ኣብቲ እምነት ዝብል ምዕራፍ ተዋሂቡ ዘሎ መምርሒ ተኸቲልካ ንነብስኻ ነቲ ገንዘብ እቲ ድሮ ከም ዝወነንካዮ ንኽትኣምን ኣላምዳ። ትሕተ ውኖ ኣእምሮ ንዝኾነ ብፍጽምቲ እምነት ዝወሃቦ መምርሒ፣ እቲ መምርሒ ብተደጋጋሚ ዝወሃብ ክኸውን ኣለዎ፣ ናብ ግብሪ ክትርጉሞ ይሰርሕ። ኣብዚ ንትሕተ ውኖ ኣእምሮኻ ክትሻጥሮ ከም ትኽእል ክትዝንግዕ የብልካን። ብንቑሕ ኣእምሮ ኣሚንካ ነናሻዕ እንደገና ሓሳብ። ብንቑሕ ኣእምሮና ኣሚንና ነናሻዕ እነደጋግሞ ሓሳብ ንትሕተ ውኖ ኣእምሮና ይጸልዎ እዩ። ከም ውጽኢቱ ትሕተ ውኖ ኣእምሮና ነቲ እንደልዮ ንኽንረክብ ዘለና ግብራዊ ውጥን ይቕርበልና። እቲ ንደልዮ መጠን ገንዘብ ይጽበየና እዩ ዘሎ። ትሕተ ውኖ ኣእምሮና እምበኣር ናብቲ ገንዘብና ዘለዎ ስፍራ ዘብጽሕ መገዲ ዝሕብረና ሓባሪ እዩ። ነዚ ሓሳብ እዚ ኣብ ኣእምሮኻ ብምስልሳል እትደልዮ መጠን ገንዘብ ንኽትረክብ ዝሕግዝ ግብራዊ ውጥን ክትረክብ ይከኣል። ስእለ ኣእምሮ ሓያል መሳርሒ እዩ እሞ ተጠቀመሉ ደኣ። ጽፉፍ ውጥን ከዳሉ ኣለኒ ብምባል ግዜኻ ኣይተባኽን። ነቲ ዝደለኻዮ መጠን ገንዘብ ሓንሳብ ኣብ ኣእምሮኻ ብዝቐረጽካዮ፣ ትሕተ ውኖ ኣእምሮኻ ኣድላዪ ውጥን ክህበካ እዩ። እቲ ውጥን ሓንሳብ ምስ ተገለጸልካ፣ ከይደንጎኻ ኣብ ተግባር ኣውዕሎ። እቲ ውጥን ብመገዲ ሻድሻይ ህዋስ ኣብ ኣእምሮ ብልጭ ክብል ይኽእል እዩ። ብኽብሪ ሓዞ፣ ከይደንጎኻ ድማ ኣብ ተግባር ኣውዕሎ። ኣብ ራብዓይ ኣገባብ፣ ንኽቱር ድሌትካ ኣብ ግብሪ ንምትርጓም ውጥን ሓንጽጽ፣ ከይደንጎኻ ድማ ኣብ ስራሕ ኣውዕሎ ዝብል መምርሒ ኣሎ። ነዚ ብመንገዲ እዚ ኣቐዲሙ ዝተገልጸ ኣገባብ ክትፍጽሞ ዘክር። እቲ ምኽኒት ዝፈጥር ክፋል ኣእምሮ ህኩይ ክኸውን ይኽእል እዩ እሞ፣ ዝኾነ ዝቐረበልካ ምኽኒት ኣይትእመኖ። ኣብ ምኽኒት ምምርኳስካ ከጉህየካ ጥራይ እዩ። እቲ እትደልዮ መጠን ገንዘብ ድሮ ኣብ ኢድካ ከም ዘሎ ኣብ ኣእምሮኻ ቅረጾ። እቲ ንዕኡ ንምርካብ እትዓዮ ዕዮ ወይ ክትህቦ ኣገልግሎት እውን ከምኡ። ንትሕተ ውኖ ኣእምሮ ንምንቕቓሕ ዘኽእሉ ኣገባባት። እቶም ኣብ ካልኣይ ምዕራፍ ዝተዋህቡኻ ሽዱሽተ ኣገባባት፣ ነቲ ኣብዚ ምዕራፍ ዝተዳህሰሰ ሕጊ ኣብ ግምት ብምእታው ምምሕያሽ ተገይሩሎም ብኸምዚ ዝስዕቡ ኣገባብ ክቐርቡ እዮም። ቀዳማይ፣ ረባሺ ድምጺ ወይ ሓሳብካ ዝሰርቕ ትርኢት ናብ ዘይብሉ ህዱእ ስፍራ ኪድ። ኣብ እዋን ለይቲ ኣብ ዓራትካ እንተኾንካ ዝያዳ ይምረጽ። ኣዒንትኻ ዓሚትካ ድማ ነቲ እትደልዮ መጠን ገንዘብ ክንደይ ምዃኑን መዓስ ከም እትረኽቦን ንዕኡ ንምርካብ እትዓዮ ዕዮን ወይ እትህቦ ኣገልግሎትን እንታይ ምዃኑ ዝገልጽ ሓጺር ጽሑፍ ደጋጊምካ ዓው ኢልካ ኣንብቦ። ነቲ መጠን ገንዘብ ድሮ ከም ዝረኸብካዮ እውን እመን። ንኣብነት፣ ድሕሪ 5 ዓመት ኣብ ወርሒ ጥሪ 2029 50,000 ዶላር ክህልወኒ እዩ፣ ሸቂጠ ድማ ክረኽቦ እየ እንተኢልካ፣ እቲ ከተዳልዎ ዘለካ ሓጺር ጽሑፍ ከምዚ ዝስዕብ ክኸውን ይግባእ። ኣብ ቀዳማይ መዓልቲ ወርሒ ጥሪ 2029 50,000 ዶላር ክውንን እየ። እዚ ገንዘብ እዚ በብግዜኡ እናሸቀጥኩ ዝረኽቦ እዩ። ነዚ ገንዘብ እዚ ንምርካብ ብልዑል ስልጠት ዝተሰነየ፣ ዝለዓለ ብቕዓትን ዝበዝሐ ምህርቲ ዘለዎን ናይ ሸቐጥ ንጥፈት ከካይድ እየ። ኣብዚ እቲ ናይ ሸቐጥ ንጥፈታት እንታይ ምዃኑ ብንጹር ምግላጹ ኣድላዪ እዩ። ነዚ ገንዘብ እዚ ከም ዝረኽቦ እምነት ኣሎኒ። ሕጂ ሕጂ ኣብ ቅድመይ ከም ዘሎ ክሳዕ ዝረኣየኒ እምነተይ ዓባይ እያ። ብኣእዳወይ ይርምስሶ ኣለኹ። እቲ ገንዘብ ናብ ሕሳበይ ክሰጋገር ድልው እዩ ዘሎ። ናብ ሓሳበይ ንኽኣቱ ዘድልዮ ግዜ ድማ ኣብ ዕቤት ናይቲ ዝህቦ ኣገልግሎት ዝምርኮስ እዩ። ነዚ ገንዘብ እዚ ዝረኽበሉ ውጥን እጽሕፍ ኣለኹ። ምስ ተገለጸለይ ድማ ንዕኡ ተኸቲለ ክዓዪ እየ። ካልኣይ፣ ነቲ ልዕል ኢሉ ዝተጠቕሰ ንጥፈት፣ እቲ ገንዘብ ኣብ ስእለ ኣእምሮ ክሳዕ ዝረኣየካ መዓልታዊ ንግሆን ምሸትን ደጋግሞ። ሳልሳይ፣ ንቕዳሕ ናይቲ ጽሑፍ ንግሆን ምሸትን ኩሉ ሳዕ ኣብ ክትሪኦ እትኽእል ስፍራ ኣንጠልጥሎ። ብቓልካ ክሳዕ ትወጾ ድማ መዓልታዊ ምሸት ቅድሚ ምድቃስካ፣ ንግሆ ድማ ቅድሚ ካብ ዓራት ምውራድካ ኣንብቦ። ኣስተውዕል፣ ነዞም ዝተጠቕሱ መምርሒታት ኣብ ትትግብረሉ እዋን፣ ብመንገዲ ባዕላዊ ምዝኽኻር ንትሕተ ውኖ ኣእምሮኻ መምርሒ ትህቦ ከም ዘለኻ ዘክር። ትሕተ ውኖ ኣእምሮኻ ነቶም ብስምዒት ዝግለጹ ቃላትን ምሉኣት ሓሳባትን ጥራይ ከም ዝቕበል ናብ ግብሪ ከም ዘተርጉምን ኣይትረስዕ። እምነት እታ ካብ ኩሉ ዝዓበየት ስምዒት፣ እታ ዝሓየለትን ብዙሕ ፍረ እተፍርይን እያ። ስለዚ ነቲ ኣብቲ እምነት ዝብል ምዕራፍ ተጠቒሱ ዘሎ መምርሒ እውን ኣተግብሮ ኢኻ። ኣብ መጀመርታ እዞም መምርሒታት ዘይግብራውያን መሲሎም ክረኣዩኻ ይኽእሉ እዮም። በዚ ግን ኣይትናወጽ። ግብራውነቶም ኣጠራጣሪ መሲሉ ይረኣየካ ኣይረኣየካ ብዘየገድስ ሰዓቦም ጥራይ። ብመንፈስን ብግብርን እንተተግቢርካዮም፣ ገዚፍ ሓይሊ ኣድማስ ዝግለጸልካ ግዜ ክመጽእ እዩ። ምስጢር ሓይሊ ኣእምሮ። ብዛዕባ ሓደስቲ ሓሳባት ምጥርጣር ባህሪ ወዲ ሰብ እዩ። ነዞም ኣቐዲሞም ዝተጠቕሱ መምርሒታት እንተተኸቲልካዮም ግን፣ ድሕሪ ዝተወሰነ ግዜ ምጥርጣርካ ብፍጽምቲ እምነት ክትካእ እዩ። ወዲ ሰብ ጎይታ ምድራዊ ጽሑፍትኡ ምዃኑ ብዙሓት ፍላስፋታት ገሊጾም እዮም። ስለምንታይ ጎይታ ጽሑፍትኡ ከም ዝኾነ ግን ኣይነገሩን። ኣብዚ ምዕራፍ እዚ ሰብ ጎይታ ምድራዊ ጽሑፍትኡ፣ ብፍላይ ግን ጎይታ ቁጠባዊ ጽሑፍትኡ ከም ዝኾነ ተገሊጹ ኣሎ። ሰብ ጎይታ ገዛእ ርእሱን ከባቢኡን ኩነታትን ክኸውን ይኽእል እዩ። እቲ ምኽንያት ንትሕተውኖ ኣእምሮ ክጸሉ ዘኽእል ብቕዓት ስለ ዝውንን እዩ። ንኽቱር ድሌት ናብ ገንዘብ ንምልዋጥ ንትሕተውኖ ኣእምሮኻ ክትበጽሖን ክትጸልዎን የድሊ። እዚ ምብጻሕን ምጽላውን ብመንገዲ ሕጋዊ ባዕላዊ ምዝኽኻርን ግብራውን ዝለብስ። እቶም ካልኦት ሕግታት ሕጊ ባዕላዊ ምዝኽኻር ኣብ ግብሪ ንኽውዕል ዝሕግዙ ደገፍቲ መሳርሒታት እዮም። ነዚ ኩሉ ሳዕ ኣብ ልብኻ ዕቖሮ። ነዛ መጽሓፍ ኣንቢብካ ብዝወዳእካ፣ ናብዚ ምዕራፍ ተመሊስካ ነዚ ዝስዕብ መምርሒ ብመንፈስን ግብርን ተግብሮ። ሕጊ ባዕላዊ ምዝኽኻር ብሓቂ ከም ዝሰርሕን ንኹሉ እትደልዮ ከም ዝፍጽመልካን እምነት ክሳዕ እተሕድር፣ ምሸት ምሸት መዓልታዊ ነዚ ምዕራፍ እዚ ብዓውታ ኣንብቦ። ኣብዚ ምዕራፍ እዚ ተምሳጥ ንዘሕደረትልካ ምልእቲ ሓሳብ ድማ ብብርዒ ኣስምረላ። ንሕግታት ዓወት ክትርድኦን ክትመልኮን ከኽእለካ እዩ እሞ፣ ነዚ ዝስዕብ ሓሳብ ኣስተውዕለሉ። ነፍሲ ወከፍ ተጻብኦ፣ ነፍሲ ወከፍ ውድቀትን ልቢ ዝሰብር ስዕረትን ኣብ ውሽጡ ረብሓ ዝህብ ዘርኢ ኣለዎ።